جيوانغ تسفاز قرص دخمن اسيو ابز ساعات زدما نخملس اب استقرب كلب بوردي لتقطيرو يسرح نبره حج زتعوتلو كلب كاب وجدر كسانابت بمخالو وانغ زتفالالي سراح كدل جمره عقل مستقبب دما اب سيكشوال تحستو زلو فيلم كم اكتر كويني يسرح كم قال مسيلون كم بورتيلو خوينو خجل تقطره حدا معالز جن حدا مستر جينز تبهاله ناي تتصرارق لبو أسلطاني عد مقربلو مستر جينغ نوانك زدليلو عند مقنيات وانك بسقطل أوتا غانتو اختصعار انتكيرو بزح سبالة غنزب كم زبوهابي نكرو وانك بدخنت زتج أمالق بمخانو بحسابي ساما ات معالتت أوتا مس أخل دما وانك نخلبو 5-0 يقبر ات بمقبارو دما بزح سبالة سلدي كابجين تشلمه وانك بزح كنزب كابجين ولا انت تقبله أسلطاني يقن حريق نبره مغنياتو 5 جول ساعتو بزحفر كونتات كون كله اتم انصار كانتو دما يدكفو نبرو دحرس توسنه أسلطاني بحرق انت قاطيلو نوانك كابت كلب يسوكو دحرسي وانك معلتاون داتمالالسه أسلطاني نابس نبره خمالتو يلمنو نبره انت خونجن اتسلطانيو فتي مخصوم عيكالن دحرس توسنه وانك مسعاركو كوينغ نابغزوم يملسو أمن قدمكن حانت ركبيت أمنايك الميت بيترو نايتا مكينا سلزحارقت وانك مكينو تتوابله إذا خمتي لخلو حدا من سيحيز وزن برس بيزان لعلبتينو بناي وعال وانك مكينا 5 قاج أواب بمثال أبتس أرقادك أسا وانك كن بسلطاني حريقو سلزنبرا بزي حاسنيتا نتسب مسعار خوينوم حفت مبال نتنايتا عف حرقيت أرقلو كم زندا كبرو خلوغن حانت قرأيتم اتا قول متعططوها بيلا بتليفونا فيديو قدحم جمرت عاويلا دما فتح نزي سبيلا مستزاربت بزحات سبات ابتبوتا تأكبو بس مغنيات دما وانغن جينغن بزي بدلوم نبيت ماسر شعتوو كلتيوم نساعتات ابتبيت ماسر تتأنحو انتو خانجن مستر جي بممتع بزح زبالة سلدخ فيلو يوتقوم وانغ نجين داك ما يكرخبو بمخالو نمنتاي ننصار كانتو كمو خجبر كم تخالي حتو مستر جي دما والحدا خين بسلو نعو كاب تغنت كوتو إلو تراح كمو خمز جبرة كالتسألو دحرس توسنا جين نخلت يوم هفتا مقانو نكيروم نبقى مناخبور سوانا كازوي وستوم وانغ كاب تغزا مستر يانن مستر لانن نيلاليوم ازوم كلتا سبات نمستر جين يمانا يدو نبارو مستر جين عام كفا بيلو كسار مسجمرة هافتا ماكو أبقربا غزي كم سموتن حدا لبوا قدفلو 500 نقرم أكو استلابو نقر دما زخوني خنسب أما عالتا تشتي حدا بليون سلدي كتفه ويكبا خنزخ السب انتلو 3 بليون كشلا مخانس قلت نبرا انت خوناقن ازود درزي استقبل السب نزوم سب حقتات كمالا ألوو كابت حدا بليون سلدي بحاجز وي دونيشن بمهاب انجنزب مبخانا يفقدن قال اي دما لعلمي ايتي قارد قوتر كم زي كإلن سالساي دما كبورات نقرات بمبلشاو نوعهم جنزب خفل كم زي كألن اما وداتا دما ازود الدرزي كبر مهلاو نوال حدا سب كزارب كم زي بلو اتنكو قلت ألو انت خوناقن نابزود الدرزي كأتون تزي دليو حجي ب10 مليون نقازو غفانو 5 خيلي نقرو بخالق دما نزود الدرزة تقابلو انت زي سيئرقن والحدا سلدي 5 وسط نقرو وانك دما امارات سلا زي نورو نتجالينج خقبولة تقدده بس دما اتبعال تقام مستر جين نتگنزب تقوازات ارخون كلو حاند جو تبهال من اسي دما وانك نابز خودو بوتا تقوازات اريا انتو خوناقن ازا جوز تبهالت من اسي قدم حجي ابتني حدقا مكينا نوانك بتليفونات قد حز نبرت ازكات امزي نمأماني خبدا بتوساخي نتخاتات لمعالتات مسوخدكم كم زلوا قلت خونلا وانك دما قزي خيد فأس سلد خباقن جمرة اما جمرة وانك كبارات خونا مخاين مغزاء جمرة اتقيلو قارد رئيسي فلت وانك نمي جمرة قزي نبعلو بودي قاردي قوتر زحال موز نبرة نقر نمكبار دما ناب تقدم زت اواتول سنبرة كلب بمخاد نتا سلطاني نتا كلب كغزا 5 دلي نقرو اتا سلطانكن نوانك ادم حجي سلاز فلطون كهجون كم قدمو دخا زلو مسيلو كم زخقبر كم زي كالي ساربو بؤو خلاقس مس جمرة دما بوزح سالي ابت ميدا بتنا
በስትማት ሰልጣኒ ላቅጡ ገዲፉ ዋንግ ንዘቕረቦ ሓሳብ ተቐበለ። ዋንግ ነዚ ኣገራሚ ነገር ድሕሪ ምግባሩ ንኹሎም ተፃወቲ ኣብታ ክለብ ዘለው ናብ ሓደ ክባር ዝተባሃለ ሆቴል ሒዝዎም ኣተወ። እቶም ተፃወቲ ከምዚ ዓይነት ነገር ሪኦም ስለ ዘይፈልጡን ከምዚ ዓይነት ዕድል ኣጋጢሞም ስለ ዘይፈልጥን ጠጥዕሞ እንዳበልዑ ንብዙሕ መዓልታት ኣብቲ ሆቴል ፀንሑ። ዋንግ ነቲ ስልዲ ናይ ምብኻን ዕላምኡ ብፅቡቕ መንገዲ ከደሉ ነበረ። ናይ ሓደ ዝኸሰረ ናይ ብርኪ ማሕበር ትካል 900 ብርኪ ንምግዛእ ይሰማዕ። ናይቲ ትካል ቀንዲ ስራሕ ኣካየዲ ድማ ንኣርኩቺንግ ይገብሮ። ኣብ ዝቕፅል ዋንግ ንዘይረብሕ ንሓደ ቀምቃማይ 1 ሚልዮን ከፊልዎ ይወፅእ። እንታይ ይፍጠር ከም ዘሎ ዘይፈለጠት ቺው ድማ ንዋንግ ኣመና ሰልዲ የጥፍእ ከም ዘሎ ነገረቶ። ኣብቲ ገዘይቲ ሉ ዝበሃል ዓርካ ኣብ ናይ ዋንግ ፅቡቕ ገዛ ተረኺቡ ነበረ። ሉ ሓደ ስራሕ ዝሰርሕ ክኸውን ከሎ ኣብ ናብራ ካብ ገንዘብ ላዕሊ ብዙሓት ዝጠቕሙ ነገራት ከም ዘለዉ ዝገልጽ መደረ ከም ዝገብር ንዋንግ ገለጸሉ። ነዚ ዝሰምዐ ዋንግ ድማ እንዳስሓቁ ሙሉእ ናይቲ ኣዳራሽ ቲኬት ክገዝእ ከም ዝደሊ ይነግሮ። ብቕፅበት ድማ ሰልዲ ምስ ሃቦ ሉ ሓሳቡ ብምቕያር ናይ ዋንግ ተለኣኣኺ ክኸውን ከም ዝደሊ ይነግሮ። ናይ ሉ ሓቀኛ መንነት ሽዑ ዝፈለጠት ኣፍቃሪት ቺው ግዜ ብዘይ ምድፋእ ምስኡ ክትፈላለ ወሰነት። ናይ ዋንግ ተኣምራት ይቕፅል ብምንባሩ ነቶም ዝወርዱ ዝነበሩ ትካላት ሙሉእ ብምሉእ ብርክታቶም ክገዝእ ጀመረ። እዚ ድማ ከም ቀንዲ ሰልዲ መድፍኢ ወሲድዎ ነበረ። ኣብ ሓደ ክቡር ዝበሃል ሆቴል ማሳጅ ይግበረሉ ነበረ። ኣመና ስምዒታዊ ኮይኑ ምስታ ማሳጅ ትገብረሉ ዝነበረት ጓል ንምድቃስ ኣብ ዝሓሰበሉ ግዜ ቺው መፀት። ብድሕሪዚ ክልቲኦም ምስ ሚስተር ጂንን ምስ ሚስተር ላይንን ናይ ስራሕ ሚድ ንምግባር ይዘራርቡ። እዞም ክልተ ሰባት ቅድሚ ሕጂ ዝረኣናዮም ናይ ሚስተር ጂ የማናይ ኢድ ነበሩ። እዞም ናይቲ በዓል ፀጋ የማናይ ኢድ ዝኾኑ ሰባት ኣብዚ ሕጂ እዋን ምስ ዋንግ ስምምዕ ንምፍፃም ዝሃቀንሉ ምክንያት ድማ ነቲ 1 ቢልዮን ናይ ምድፋዕ ሓሳቡ መኻልፍ ፈጢሮም ምስ ተሰዓረ ድማ ነቲ 30 ቢልዮን ንዕኦም ንምውሳድን ክማቐልዎን ነበረ። ኣብቲ ግዜቲ ሓንቲ ጓል ቆፂሮም ነበሩ። በስ ድማ ዋንግ ክጋገዩ ኢሎም ሓሲቦም ነበሩ። ምሳሕ እንዳበልዑ ከለዉ ክልቲኦም ሓደ ሓሳብ ይመፀሎም። እቲ ሓሳብ ድማ ሚስተር ላፌስ ዝተባሃለ ኣብ ዓለምና ፍሉጥ ኢንቨስተር ምስ ዋንግ ንምርኻብ ነበረ። እንተኾነ ግን ነዚ ሰብ እዚ ብቐሊሉ ምርካብ ከምዘይከኣልን ምስ ሰብ እዚ ምሳሕ እንዳበልዑ ንምስርራብ ብዙሕ ሚልዮናት ዶላራት ምድፋእ ግድን ይኸውን። እንተኾነ ግን ዋንግ ነዚ በዓል ፀጋ ናይ ግድን ክረኽቦ ይደሊ ብምባሩ ክረኽቦ ይግደድ። ዋንግ እቲ ሰልዲ ምድፋእ ፅቡቕ ይኸደሉ ብምንባሩ ምስ በዓል ፀጋ ጥራሕ ኮፍ ኢሉ ምሳሕ ንምብላዕ 40 ሚልዮን ዶላር ከጥፍእ ከኣለ። እቲ በዓል ፀጋ ግን ናይ ዋንግ ዘረባ ደስ ስለዘይበሎ ብዘይ ትዕግስቲ ናብ ሃገሩ ክምለስ ከኣለ። ዋንግ ነዚ 1 ቢልዮን ንምድፋእ ይሰርሕ ብምንባሩ ቅድሚ ሕጂ ርእይዎ ዘይፈልጥ ናብራ ይነብር ነበረ። ብዙሓት ክቡራት መኻይን እውን ይውስኽ። እቶም ብርኪ ዝገዝኣሎም ትካላት ኣብ ክሳራ ኣትዮም ዋላ እንተነበሩ ሕጂ ግን እቶም ትካላት ተመሓይሾም ካብ 50 ሚእታዊት ንላዕሊ ከትርፉ ከም ዝኽኣሉ በቶም ሰራሕተኛታት ይግለጸሉ። ኣብቲ ግዜቲ ድማ ዋንግ ኣታዊ ፈፂሙ ስለዘይደሊ ይሓርቕ። ኣርኩቺንግ በቲ ዝሰርሖ ስራሕ ሕጉስ ነበረ። ምክንያቱ ናይ ዋንግ ዕላማ እንታይ ምዃኑ ይፈልጥ ኣይነበረን። በዚ ድማ ዋንግ ዘይንቡር ተርእዮ ከርኢ ምስ ፈተነ እቶም ተቆፃፀርቱ ክዕዘብዎ ጀመሩ። እዚ ኩሉ ሰልዲ ኣታው እንዳረኸበ ንምንታይ ከምዘይተሓጎሰ ተገረሙ። ዋንግ ናይ ኣርኩቺንግ ዓርኪ ዝኾነ ጂነስ ናብ ገዝኡ ይዕድሞ። እዚ ድማ ጂነስ ከም ኣርኩቺንግ ደንቆሮ ኢሉ ሓሲቡ ነበረ። ድሕሪ ዝተወሰነ ሰዓት ቺው ናብኡ ብምምፃእ ጂንግን ጂነስን ካብ ዓቐን ንላዕሊ ሰልዲ የድፍኡ ከም ዘለዉ ገለፀትሉ። ነዚ ዋንግ ምስ ሰማዓ ተሓጒሱ ከምዚ ክገብሩ እየ ዝደሊ ብምባል ገለፀላ። ቺው ሓደ በዓል ሃብቲ ብኸምዚ መልክዕ ገንዘቡ ብምብኻኑ ትዕዘቦ ነበረት። ንዓመት ልደታ ኣመልኪቱ ብጣዕሚ ክቡራት ሮኬታት ብምትኳስ ሃፒ በርስደይ ይብላ። ቀፂሉ ፍሉጣት ኣክተራት ፀዊዑ ንዓመት ኣመልኪቱ ዝደልየ ደርፊ የድርፎም። ቺው ግን ከምዚ ዓይነት ነገር ስለዘይደሊ ካብ ዋንግ ክትርሕቕ እንተፈቲና ካብዚ ካልእ እትሰርሖ ስራሕ ብዘይምንባራ ንዋንግ ካብ ከምዚ ተግባራቱ ንክቁጠብ ነገረቶ። እዚ ከምዚ ኢሉ ከሎ እቲ ቅድሚ ሕጂ ኣፍቃሪኣ ዝነበረሉ ምስ ክልቲኦም ናይ ዋንግ ጸላእቲ ተራኸበ። ብኻልእ ዓርኪ ዋንግ ቺንግ ዋንግ ብዝሃቦ ሰልዲ ዝሰርሖም ገዛታት ውፅኢት ኣፍርዮም ካብ መንግስቲ ብዙሕ ድጋፍን ሓገዝን ከም ዝተገበረሎም ይነግሮ። በዚ ድማ ዋንግ ሓሪቑ ነቲ ከም ሓው ዝርዮ ዓርኩ ብፅፊዒት ይሃርሞ። ድሕሪዚ ዋንግ ይሕምብስ ኣብ ዝነበረሉ እዋን ሓደ ሓሳብ ይመፀሉ።
እቲ ሓሳቡ ድማ ኣብቲ ሃገር ካብ መጠን ላዕሊ ዝገጀፉ ሰባት ካብ ክብደቶም ብስፖርት ሓንቲ ግራም ከጉድሉን ተኽኢሎም ብሓደ ሽሕ ከም ዝሓስበሎም ነበረ። በዚ መሰረት ድማ ከም ዝኽኣልዎ ብዙሕ ክብደት ከጉድሉን ተኽኢሎም ብሓደ ሽሕ ዘጉደልዎ ግራም ከም ዘርባሓሎምን እቲ ሰልዲ ድማ ከም ዝሽልሞሙ ይገልጸሎም። እዚ ሓሳብ ድማ ንዋንግ ውፅኢታዊ ክኸውን ገይርዎ ብዙሓት ገጀፍቲ ሰባት ክብደቶም ንምጉዳል ናብ ጅምኣቶም ክሰርሑ ጀመሩ። ብዙሓት ሰባት ብዙሕ ክብደት ከጉድሉ ብምኽኣሎም ሰልቲ ናይ ዋንግ ድማ ብኡ መጠን እንዳጎደለ ይመጽእ። ዋንግ ንጥቕሙ ኢሉ ነዚ ብምግባሩ ካብ መንግስቲ ዝተፈላለየ ሽልማት ተበርከተሉ። ቀፂሉ ናይ ዋንግ ክለብ ፀወታ ዝነበሮም ምስ ሓደ በዓል ሃፍቲ ብ10 ሚልዮን ኣትሒዙ ነበረ። ዘትሓዘሉ ምኽንያት ድማ ጋንቱ ዓቕሚ ከም ዘይብሎም ስለ ዝፈልጥን ንናቱ ክለብ ክትስዕረ ብምባል ኣትሓዘ። እቶም አንጻር ጋንቱ ከም ዝስዕሩ ግን ኣቐዲሙ ፈሊጡ ነበረ። ናይ ዋንግ ዕላማ ግን ዝተረድኦ ይነበረን። በስትማ እቲ ፀወታ ተወዲኡ ኣብ ተወሳኺ ሰዓት ናይ ዋንግ ጋንታ 9-0 እንዳተመርሐ ነበረ። ኮይኑ ከዓ ናይ ዋንግ ዕላማ ብዝተወሰነ ክኾነሉ ከኣለ። ኣብቲ ግዜቲ ቺው እታ ናይ ዋንግ ተኸታታሊት ጋንትኡ ንምድጋፍ ኣብቲ ቦታ ነበረት። እቲ ናይ ቀደም ኣፍቃሪኣ ዝነበረሉ ኣብቲ ቦታ ምስ ረኸበቶ ግዜ ከይድፍአ በቶም ክልተ ጸላእቲ ዋንግ ዝተነገሮ ምስጢር ክነግራ ከኣለ። በስትማ ዋንግ ዝሰርሖ ዘሎ ኩሉ ነገር ኣብ መዓልታት ውሽጢ 1 ቢልዮን ሰልዲ ምድፋእ ክኸውን ከሎ ነዚ ሰልዲ ከም ዝሓሰቦ ኮይኑሉ ከድፍኦ እንተኽኢሉ ብሚስተር ጂን 30 ቢልዮን ከም ዝሽልሞ ይገልጸላ። ብተወሳኺ ቅድሚ መዓልታት ኣብ ዓመተ ልደታ ብኸምኡ መልክዑ ክገብረላ ዝኽኣለ ረቲዋ ዘይኮነስ ብገዛእን ገንዘቡ ጥፊኡ ነቲ ቻለንጅ ንምስዓር ምዃኑ ገለጸላ። እዞም ጸላእቲ ዋንግ ዝኾኑ ክልተ ሰባት እንሉ እዚ ኩሉ ነገር ዝመኸርዎ ዋንግ ነዚ ኩሉ ሰልዲ መጢጡ ድሕሪ ምውድኡ ኣብቲ ናይ ቻሌንጅ መዓልቲ ዋንግ ንዕኡ ዝሃቦ ሰልዲ መሊሱ ንባዕሉ ብምምላስ ነቲ ዕላማ ናይ ዋንግ ብምስኽንኻልን ነቲ 30 ቢልዮን ሰልዲ ከም ዘይስዕር ንምግባር ነበረ። ቀፂሉ እቶም ክልተ ሰባት ነቲ 30 ቢልዮን ምስ ወሰድዎ ንዕኡ 10 ቢልዮን ከም ዝህብዎ ይገልጸላ። ድሕሪዚ ንሉ እዚ ኩሉ ነገር ምስ ነገራ እዚ ኩሉ ዝነገራ ንዋንግ እንተዘይነጊራቶ 1 ቢልዮን ከም ዝሽልማ ይገልጸላ። እንተኾነ ግን ሉ በዚ ሓሳብ ከም ዘይተሰማዕ ብምግላጽ ነቲ ዝሓሰብዎ ነገር ብቐጥታ ንዋንግ ከም ትነግር ገለጸትሉ። ብኻልእ ድማ እቶም ናይ ዋንግ ተጻወቲ ናይ ዋንግ ዕላማ ፈጺሞም ክርድኡ ብዘይምኽኣሎም ብዝተኸኣሎም ዓቕሚ ንዘይምስዓር ይፍትኑ። እንተኾነ ግን ክኾነሎም ኣይከኣልን። ኮይኑ ከዓ ልክዕ ከም ዝሰዓሩ ስምዒት ኣብቲ ሜዳ ክዘሉን ክተሓቋቆፉን ይረኣዩ። ከምዚ ክገብሩ ዝኽኣሉ ድማ ዋንግ ካብ 10 ታሕቲ ጥራሕ ጎል ክኣትዎም ትእዛዝ ስለ ዝሃቦም ነበረ። በዚ ድማ እቲ ፀወታ 9-0 ስለ ዝተወድአ ኣብቲ ሜዳ ሓጎሶም ይገልጹ ነበሩ። እቲ ፀወታ ምስ ተወድአ ድሕሪ ዝተወሰነ ደቃይቕ ዋንግ ካብ ዘይፈልጦ ቴሌፎን ይድወለሉ። እናቱ ተኸታታሊት ዝነበረት ቺው ከም ዝተጨወየት ተነገሮ። ዋንግ ድማ ነዚ ምስ ሰምዐ ናብቶም ክልተ ጸላእቱ ምስ ሓለውቱ ብምኻድ ንቺው ካብ ዝኾነ ይኹን ከም ጽዋ ከም ዘለዎም ይነግሮም። እንተኾነ ግን ንዓኣ ፈጺሞም ከም ዘይፈልጥዋን ብኦኦም ከም ዘይተጨወየትን ገለጹሉ። ዋንግ ዳግማይ ዘይፈልጦ ቴሌፎን ተደዊሉሉ 10 ሚልዮን ቀልጢፉ ከምፅእ እንተዘይክኢሉ ንቺው ብቕጽበት ከም ዝቐትልዋ ይነግርዎ። እንተኾነ ግን ዕድል ዘይገበረ ዋንግ ኣብዚ ግዜ እዚ ካብቲ 1 ቢልዮን ዝተረፎ ሰልዲ ትሕቲ 10 ቢልዮን ነበረ። በዚ ድማ ዋንግ ነቲ ሰልዲ ይሕሊፈ ክህብ ወይስ ንናይ ቺው ህይወት ከድሕን ብምባል ኣብ ክልተ ተመቐለ። ድሕሪ ዝተወሰነ ግን ህይወት ኣበሊፅዎ ነቲ ዝተባህሎ ሰልዲ ንምኽፋል ናብ ዝተባህሎ ቦታ ኸደ። ድሕሪዚ ኣብ ሓደ ፖላሶ ብምድያብ እዚ ኩሉ ሰልዲ ንምሃብ ተገደደ። እንተኾነ ግን ዘይተሓሰበ እቲ ነታ መንእሰይ ቺው ዝጨወያ ሰብ እቲ በዓል ፀጋ ጂን ነበረ። ከምዚ ዝገበረሉ ምኽንያት ድማ ንዋንግ ነቲ ሰልዲ ቅድሚ ምሃቡ መንነቱ ንምፅራይ ደልዩ ምዃኑ ይነግሮ። ወሲኹ እቲ ኩኡ ዝተባህለ ሰብ ባዕሉ ጂን ምዃኑ ብምግላጽ ነቲ ኩሉ ዝተኻየደ ነገር ሓሲቡ ከም ዝገበሮ ብግልፂ ይነግሮ። በዚ ድማ ንዋንግ ነቲ 30 ቢልዮን ሰልዲ ክሽልሞ ከኣለ። ኣብ መወዳእታ ቺውን ዋንግን ተመሪዖም ሕጉስ ዝኾነ ህይወት እንዳሓለፉ ይርከቡ። ቺው ኣብቲ ግዜቲ ነብሰ ጡር ክትከውን ከላ ድሕሪ 1 ወርሒ ድማ ቆልዓ ክትሓቆፍ እያ። ፍትዋት ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ። እንተፈቲኹማ ቪድዮ ላይክ ሼር ብምግባር ዘለኩም ኣናፅሪት ይኹን ሓበሬታ ኣብ ኮሜንት ሴክሽን ኣሙጡልና። ናይ ወትሩ ተኸታተልቲ መደብና ንምዃን ሰብስክራይብ ዘይገበርኩም ሰብስክራይብ ኮኑ እንዳበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።